ናብ ሕሞራ በራት ጀሚሩ ህዝብ ትግራይ ተዛረበ ደለኹ ህዝብ ትግራይ በዚ ሕማቅ ተሰሚዕዎ ተኮይኑ ብግልጽ ኣነ ይቅሬት ሓቶ ኣለኹ ህዝብ ትግራይ ፕሬዝደንት ኣነ ክነግረኩም ህዝቢ ከይተልዕሉ ኢሉ ብስርዓት ይነግረኩም ኣለኹ ናይ እሳቶም ኣብ ደገ ኮይኖም ንሕና ኖርማል ዩደይ ተጻሪፎም እዮም ሱቅ ዝብሉ ኢና ንብል ስለዚ ምስ ዓፋር ጽምቶም is very fundamental ትግራይ ጽምዶ ድማ ኣመን ኣገዳሲ ንትግራይ ምውራር ባዕሉ ንኤርትራ ምውራር ምዃኑ አብርህሉሎ ላይት ኢንተርቴይንመንት ትልኽ ከም ዘይንብል ብኩሉ ዓይነት መጻወርያታት ትግራይ ድማ ሽግር ኣጋጢሙ ህዝባዊ ግንባር አንጻር ህዝብ ተሲፈልጥኒ ንዓይ ኣነ ብቀረባ ክነግረኩም ፕሬዝደንተይ ኣነ ክነግረኩም ህዝቢ ከይተልዕሉ ኢሉ بسرعة نقرأكم الله ناي بوليتيكا هالكي ودسا بروباغندا خيمسلكم ناتي بروباغندا زدل سبايكم سوس عامتنا عالم كم قربت ال قتيرو ده حاجة سباي ناي أول سعيد ودسا ناي أول سعيد بروباغندا خلق يمسخلني السي حكيت نقرأكم الله حاجي هزبي كي تلعلو بالنيرو إذا أوان كم تمت سلاز فلت سلاز أكل هزبينا نحن هزب الطوينا هزبنا نعرق تسريح لنا تسنحش طراتات ريهم الله ቋንቋን ዳቀያየርካ ጽባቀይካ ከይትነጋገር ከይትቀራረብ ንግደትካ ወድኣመትካ በዓላትካ ሁሉ በታት ይኹም እቲ ዕትብቲ ነቲ ቆልዓ ምስታ ሃገሩ ተላግቦ ዕትብቲ መብታኽ ሽዑ ነተን ፒላርስ ከመይ ጌርካ ትሰብረን እተን ዕኑድ ክብርታት ዝበሃላ ቀሺ ትጸርፎ ሽዑ ነቲ ቤተ ክርስቲያን ኩሉ ትጸርፎ شو تقول أها نورمال باي تصرف باي زجزا ترى تكال باي لو خمسة حسبتوا ساعتهم أبدك خوينهم بيت كريستيان تصرف كله الشيخ تصرف كله نحنا نورمال يودي تتعرفهم يوم سوق زبلين أنا اليوم نزني يكونوا نصدقوني رام تملختي نتهز عن هزواق عبد ما أنتي سبحان الله كملت يا حيري أكيد 6 مليون سراويت كذي على 100 مليون سراويت كمان كذي ده 10 ولده زريهم اللي زبيل زراواتات له مزاحك بدرج وسائل اللي حيتات هم عينت سنتات اسمه مالك موازع كم أبنك تكسك الخونة وأتلانتا أمونغولو خطرنا أمونغولو خطرجم أبزنا حد زروا أو تما أبزنا ورلو خطنا يدرجزو أبزنا زراواتات وقبل وسعهم زلهم درجة خبير ترى توصلنا هم تقولوا فلوتي وبل تقدر وتودي ما ده فكونان تقولنا كفوكسيو إذا خا إذا تجمع تريو إذا رأيت نيرون بتحدى وجن يقولناكم تقبلوا سبحان الله أنا ما أكون من ولا توصلهم من عمان تمليسنا هنا تقولنا بخنا سنزخونات ما بأختم شوف إن شاء الله مختوز ده سرير تحبش أو تحساس لان ثاني هم وصلتان في كسال هنا هو وجوهنا ترى من ثاني هم ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው። ብዙ ጫጫታ ቢኖርበትም ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ ወደብ ባለቤት መሆን አለባት በሚል ነው። አማራጭ የማግኘት ብቻ አይደለም። ወደብ ከሆነ ፖርት ሱዳንም ላሙም ባይዶዋም በርበራም በሙሉ መጠቀም እንችላለን። ለሱ ለማድረግ ነው የምንሞክረው። አክሰስ ግን አንድ የተወሰነ ቦታ ላይ ማግኘት አለብን። ይቀር ቦታ ላይ መከላከል የምንችልበት ኢንቨስት ማድረግ የምንችልበት ያስፈልገናል የሚል ነው። በዚህ ረገድ የሁሉም ኢትዮጵያዊ የጋራ ኃላፊነት ይሆናል። መቼ እናርገው? ትክክለኛው መቼ ጊዜ ነበር ከተባለ የምኒልክ ጊዜ ነው። በምኒልክ ጊዜ ልናሳካው አልቻለም። ከአድዋ በላይ መሻገር የአድዋን ድልም ያስበላ ስለነበረ አንዳንድ ሰዎች እንደሱ ስለሚወቅሱ ነው። ታሪኩ ግን የሚነግረን እሱ ነው። የአድዋ ድልን ያሳኩ ምኒልክ በዛው እግራቸው መረብን መሻገር ሞክረው ቢሆን ኖሮ የአድዋን ድልም ያስበሉ ነበረ። አሁን ያላት ኢትዮጵያንም በዚህ መልክ ላናገኛት የምንችልበት እድል ይኖር ነበር። ግን ትክክለኛው ጊዜ ያኔ ነው። በቤት ጽሕፈት ናይ ክቡር ጀነራል ፊልጶስ ወልደ ዮሐንስ ሓለቃ ጠቅላላ ስታፍ ሓይልታት ምክልኻል ኤርትራ ተረኺብና ነዚ ኣጋጣሚ ኣመልኪትና ቃለ መሕተት ክንገብር ኣብ ቤት ጽሕፈቱ ንርከብ ኣለና። ብሽምኩምን ንክቡር ጀነራል እናመስገንኩ ድማ ናብቲ ሕቶታት ከኣቱ ይቐኒልና። ክቡር ጀነራል ጊዜኻ ሂብካ
نزي قال محتت كتب لسلنا سلاز فقط قالنا بشم كلهم تعذبتي كمسجنك كافتو نابتي حتوتاتي كاتو أن اللي نزي كور على ملكتكم حدا مبرهيثات كهبكم ذهبكم نعدلون أنا وندقي ما قلنا له Thank you. مبار نبتن نلومي قريبنا أنزلنا حتوتات خناقته. أبتي وتهدراوي سنموجت ناي منجس إيرترا أب سراويت انتايو توتهدراو سنموجت ناي منجس إيرترا أب توتهدراوي شنو انتايو وحد زمناوي سراويت عابي ناي تحج عاقم سراويت محزب المجلس اللو أوشتو نزل من تكبار أب شحن شعات ميتين تسعة أربعة متياس ناي متياس مدوون تقايد نيرو مجمار مدبات هجراء غلط مسؤول أساسي روبو ممتون نتي فلسفنا نزين نخنبلط أن حنا العلنا زبلنا فلسفنا كما يصلوا وحجبتي سرت أمنتنا حيلتات من كل خال إيرترا أو إني خاتم نص حدا خابتهم عبيت سرتات ناي حيلتات من كل خال إيرترا أب إيرترا هجراو من كل خال نملؤ حزب إيرترا زملكتي يدول زمالت نفس وكف زيغا دك انستيون دك تبعتين كيفله هاجر اب حدغا ابتا اتول اوانات ملؤ زيغا نايت حبرتسب بعلو يونتي تصاوؤ زبرنو زتاي مالتي حجي مكل خالنا حزباويو حزباو مخيتيو إنا نبل زلنا مالتي حزباو مخيته خنبل كلنا خاني بتساطفون أي ملؤ حزب إيرترا راحوا تصابؤات كبر عن زخيل حجزي تاي نمباليو زبها زمص زلو هاغراوي اغورولوت ناي نفس وكف زيغا ግዴታዩ بمسرت أواجنا خاء أول قلوتو وديو تفانيو مالت كم كل خال هاجر ناس أيو مالت هيكونن سلامنتايكم كوينات اتدالو زلكم بمبال منغستي إثيوبيا ጠቅላይ ሚኒስትር አብይ አህመድ ወደ ኤርትራ አማላጅ መላካቸው ተገለጸም። እዚ ኤርትራ ንሙራር ባህር አፍ ደገ ኢትዮጵያ ንምርካብ ድማ ደው ከብለን ዝኽእል ኃይል የለን ኢሉ 2 ሚሊዮን በ2 ሚሊዮን እናበሉ ዝፍክሩ ዝነበሩ ናይ ፌደራል መንግስቲ ኃይልታት አብዚ እዋን እዚ ሐሳቦም ቀይሮም ናብ መንግስቲ ኤርትራ በመንገዲ ኬንያ ገይሮም ናይ ዲፕሎማሲ መልእክት ሰዲዶም نحنا كوينات عين دالون الندالو زلنا دما نتوشتاوي أهاب حجراو قداي نمبر ناب إرترا يكونن زبل ملئكتي أم سديدهم زلو ملئكتي زتقبل من قستي إرترا دما اتي تدالو زلهم كوينات نام منكم زخون بعلي نإرترا كنوررينا تبلوكم زلهم سي محبرو ميديا زسمع زلو لعلو تحالفتي إثيوبيا ونززارو زلو زربائيو بمبال مليسلو يزبهال زلو عبز اوان زغن ኢትዮጵያ ኩናት ተዳለው ዘላ ነትውሽጣው ጉዳይ እንበር ንኤርትራ አይኮነን ኢሎም መልእክቲ ናይ ዕርቅ ዝኣመሰለ ዘረባ እዩ እምባር ተሰዲዱ ዘሎ ማለት እዩ መንግስቲ ኤርትራ ድማ እንታይ ኦምንቶ ትህቡና ኢሉ ሓቲትዎም እቲ ልኡክ ናይ መንግስቲ ኬንያ ድማ እንታይ ኦምንቶ ትደልዩ እዚ መንግስቲ ኢትዮጵያ ዝብሎ ዘሎ ንኽተኣምኑ እምባር ኦምንቶና ناب تجراي كوينات كي ولع نتجراي كوينات زولع على معلتي نفسنا نمكل خال نحنا وممكن أتوئنا إلو ملك تسديد له مالت نتجراي وريرو مالت دحر تجراي نحنا توررتي كم نخونسي فلوت نجريو سلزي عبز وانزي بتصمدو مستجراي عبقول نتجراي دولنا لنا نتجراي مورار مالت ني إرترا مورار مالت يوزبل ملكتي هيبو سديد ولو ملو تحستو اب ايتيو فورم اتيكم انببو وي كاسمعو انت اكبل دلي ابزي اموداتا اتي لوك مستملسكن بناي وصاي غدايات ناي ايثيوبيا جيديون تيموسيوس ززرب زنبره تنا مجمريا فخرا تقيرو ኤርትራ ክትርዳአና ይግባእ ዝብል ዘረባ ተዛሪብ ከም ዝነበረ ኸአ አሁን ኮሎ ወስኻ ቢሎ ኢትዮ ፎረም ካብቲ ፈከራስ
ናብ ክትርዳኣና ይግባኣን ምንታይ ተቀይሩ ደኣ ዝብል ዘረባውን ውስኽ አቢልላሎ ስለዚ እዛ ጽምዶ እዚኣ ማዕረክ እንደይ አስጊኣቶ ከም ዘላ ንትግራይ እንተወሪሩ ኤርትራውን ክትሕወሶ ዝኽእል ፍርሕ ስለ ዝነበሮ ነዚኣ መልእክት ሰዲዱ ታፍርሕ ከዓ አግሂድውሎ ንኤርትራ ዘይኮነስ ንትግራይ ምውራር ባዕሉ ንኤርትራ ምውራር ምዃኑ አብርህሉሎ ማለት እዩ ሰሰና ኤርትራን ኤርትራውን ንኤርትራውን ምትሓን ድማ ናይ ግድን ኣይኮነን ብዋጋ ናይ ካልኦት ከተቋመር ኣነ ቅድሚ ጽምዶ ምስ ብርሃነ ጽቡቕ ዝኾነ መረዳእታ ይነበረኒ ሓቅን ምዝራብ እዚ ጽምዶ ምስ ኣወል ኮይኖም ክሰርሑ ካብ ዝጅምሩ ግን ብፍላይ ኣብቲ ቀዳማይ ገጽ ናይ ብሓቂ ትብዓት ዝሓትት ኣርሒቕካ ምጥማት ዝሓትት ካብ ተጋሩ ክመጾ ዝኽእል ዝነበረ ብድሆታት ዝመጾ ዝነበረ ብድሆታት እውን ብኣካል እውን ብዙሕ ፈተነታት ኣጋጢሞ ንዑ ሰጊሩ ነቲ ጉዳይቲ ኣብቲ ቅድሚት ኮይኑ ክሰርሕ ምውሳኑ was a very big step ኣኽብሮት ነቦ ነዚ ዓብ ስራሕ እዩ ተሰሪሑ ኣቦ ብወገን ኤርትራ ካብኡ ናብኡ ኤርትራውያን ኩነታትና ርዱእ ስለ ዝነበረ እኮ ንኤርትራውያን ንምእማን ከቢድ ነይሩ ግን ካብኡ ናብኡ ግን እቲ ኩነታት ቀልጢፉ ንኤርትራውያን ክርዳእና እቲ ሓደጋ ንዓናሲ ወይ እውን እቲ ፈተና ናትናስ ርዱእ ነይሩ ኣብ ተጋሩ ግን ብልጽግና ዝፈጥሮ ዘሎ ካልእ ጸገም እውን ስለ ዘለዎም ኣብ ውሽጢ ተጋሩ ዘሎ ዳይናሚክስ ከቢድ ስለ ዝኾነ ንዑ ሰጊሩ ምስ ኤርትራ ጽምዶ ክገብር ወይ እውን ካብ ውሽጢ ትግራይ እናኸደ ምስ ኤርትራ ርክብ ከካይድ ተባዕ ዝኾነ ስጉምቲ ነይሩ ስለዚ we have to respect that ኣኽብሮት ኣለና ኣብ መንጎ ዝተዛረቦ ዘረባታት ነይሩ ኣነ ብግደይ መልሲ በየ ኣብቲ ግዜቲ ግን ኩሉ ግዜ ተዓብ ስእሊ ጽምዶ ከመይ ገይሩ ይዕወት እዚ ህዝቢ እዚ ክንሪኦ ፀናሕና ከመይ ጌርና ፍቕርን ስኒትን ኣትዩ ዘሎ ካብ ውግን እግርግርን ድሒኑ ሰላም ክነብር ጀሚሩ ዘሎ ናታቶም ረብሓ ከመይ ገይሩ ከም ዝዓዝዝ ንገብር ምናልባት ንስኻ ዝበልካዮ ኣነ ይርዳእኒ ካብ ምንታይ ተበጊስካ ኢኻ ግን ናይ ተጋሩ ቦታ ኮይንካ ክትሪኣ ተጀሚርካ ድማ can you understand نمبر 1 نتم هاجراو እዚ ሕጂ ትብርሃነ ሃንደሽ ሲሉ መጽ ይመልስዎ እምበር ናይ በሐቂ ኣብቲ ጽምዶ እንድሕር ኣሎ ኮይኑ ብርሃነ ማእከላዊ ሰራርሓ ክጥቀም ነይርዎ ማእከላዊ ሰራርሓ ክጥቀም ነው ቼን ኣለና ሰንሰለት ኣለና ኣሎም ተኮይኑ ብርሃነ ኣብቲ ጽምዶ ማለት ምስተም ዝምከቶም ኣካላት ተዛሪቡ ወጣባብ ዚያ ተጋጊሎስ ከቅሬታ በልበልዎ ከምቱ ንዑ ዝተባህሎ ማለት ቅድሚ ሕጂ ስለስቲ ውራድጃ ትግራዋይ ይኽብል ኮሎስ ይቅሬታ በል ተባሂሉ ጥራይብቲ ሚድያ ይኮነን በተሰንሰለት በተማእከልነት ሓልዩ ማለት ከም ክዳ የለም ብርሃነ ንምንታይ ይኹም ደልዩ ከዋዓውዖስ ደልየሉ ምክንያት ብክልተ ነገር የድርዩ ኣነ ሓድሽ ሚድያ ከፊትሎ ንዕኡ ዶ ኢኖ ሳፖርት ክረክብ ወቃ ንዓንፃ ክኸውን ይኽእል ኣደን زير ديرنا قاو ነገር ክንምለስ ነዘን ሕዋትና ኤርትራውያን ከረድአን እንድሕር ኮይነ ኣብ ሎጂክ መፂና እንድሕር ተዛሪብና ጆርጆ ካብ ሓደ ትግራዋይ ስኻን ኣይተቐርበኒ እዚ ሓቂ ካብ ሓደ ትግራዋይ ስኻን ኣይተቐርበኒ እዚ ሓቂ ዶ yes ቀደምቲ ሓቂዳ ኣነ ክሕፀለልካ ተረዳእተን ላ ተዘረባ برهانه كمزي نعي ترداتني نغرك كمزي نعي قريته حتيتون اليوم ودت ابا قريته حتى يلو ترى نديرو مصيل لخيلو انا بزيك العالم مش ده تغاغي كي تغاغو خمان حزب تግራይ حزب ኤርትራ قريتا يلو كي تغاغو خمان مش ده تغاغي يدبلك كي تغاغو خمان حزب تግራይ تغاغي خاتيلي يقريتا حزب خموري you know normal ኮ ስለዚህ ብርሃነ ግብረ መልሲ ይደልይዋ ግን ኣነ ንህዝቢ ትግራይ ቅር ዝበሎ ትግራዋይ እንድሕራሎ ኮይኑ ኣብ ተቀደም ዝነበረ ኮንቴክስት እዚ ናይ ኣቃውማ ናይ ፖለቲካን ንገብሮ ነበርና ካውንተር ኣታክ እሱ ንቡር እዩ መንጎ ህዝብና ዝነበረ ሁነታት ብኸምኡ ድፅለው ክህሉ ስለ ዝኽእሉ ግን ይዳርማት እዛ ናይ ትማለ መልእኽቲ ንህዝቢ ትግራይ ተዛረበ ደለኹ ህዝቢ ትግራይ በዚ ሕማቅ ተሰሚዕዎ ተኮይኑ ብግልጽ ኣነ ይቅሬታ ሓቶ ኣለኹ ንህዝቢ ትግራይ تملخت ግን ህዝብ ትግራይ ነበረን ብኸሙ ክርዳእሊ ህዝብ ትግራይ ተስፋ ገብር በጃሃትኩም ነው ይትደውሉ ሕጂውን ህዝብ ትግራይን ህዝብ ኤርትራን ናብቲ ሰላማዊ ምዕራፍ ከብጽሖ ዝኽእል ስራሕ በዝኽ ዕንቀር ስለ ዘይክእል ኩልና ኢደይ ኢድካይልና ነዚ ናይ ጽምዶ ክንሰርሓሉን ከነሐይሎን ግዴታ ይድብለና ማለት እዩ ሰባት ክጋገዩ ይኽእሉ እዮም
ካብ መስመር ክእለ ይኽእል እዮም እቲ ዓላማ ግን ናይ ህዝብታት ድሌት እንድሕር ኮይኑ ክቕፅል እዩ ዓጋት ይብሉ ከምቲ ኩሉ ግዜ ዝነግረኩም ባቡር ተቕፅል እያ በቃ ንቕድሚት እያ ትኸይድ ህዝቢ ትግራይን ህዝቢ ኤርትራን ሰላም እንድሕር ደሊና ብሓቂ ከዓ ክቕፅለሉ እዩ ترديكم الله قصللي ناب حمورا برات جميرو لما عصت حداف تشنع تشمنتنا متمرتنا بوانا كتما معرب تقرأي تخونت حمورا من قد اير تشيبيا سرع برا جميرو من قد اير تشيبيا دحالت انتتاكونات ابتي بطلاتي تقوبيتو ستحيزولو قزاتاو مريت تقرأي معرفونا فالتي تركان مجمرا قزيه برا كايدو نزي تباليتهم دما اير تشيبيا اير من قر كام مسامتات بوالا يمجمرا براون ودا مرا كلل والكاي تقريت ستي سمورا زون ادر رقنا بلو زينا يسرحلو زي مركتكم ناي تقرأي مرحوون نزي قداي مفتحي هابلو معرب تقرأي خزونا إتقاريو لايت انترتينمنت